Scoop with Sammy, Sammy, Sammy. ሎሚታ። ከመይ ቀኒኹም ዝኸበርኩም ተኸታተልቲ ስኩፕ ሳሚ? እዚ መደብ እዚ ስኩፕ ሳሚ እዩ። ስኩፕ ሳሚ ሕጂ ጀሚሩ ኣሎ። ክቡራት ተኸታተልትና፣ ርሑስ በዓል ትንሳኤ ይግበረልና ንኹላትና። እዚ መደብ እዚ ብምኽንያት ትንሳኤ ንገብሮ ዘለና መደብ እዩ። በዚ ምኽንያት ኣጋጣሚ ድማ ፍሉይ መደብ ሒዘልኩም መፂአ ኣለኹ። መጀመርታ ንኹላትኩም ምእመናን፣ እንኳዕ ጾመ ልጓም ፈታሓልኩም፣ እንኳዕ ናብዚ መዓልቲ እዚ ኣብቅዓኩም። ሎሚ ግን ፍልይ ዝበለ ኣዝዩ ብውህብቶ ዝበልጸገ ብሉጽ ስነ ጥበበኛ ሒዘልኩም መፂአ ኣለኹ። እዚ መደብ እዚ ፍሉይ መደብ እዩ። ብዘይብኡ ግን ንመጀመርታ ግዜ ኣብ ስኩፕ ሳሚ ወይ ድማ ኣብ ሳሚ ስኩፕ ቻነል ንመጀመርታ ግዜ ቀሪጽና ንፈንዎ ዘለና መደብ ኢና። ስለዚ ኩላትኩም ተኸታተልቲ ስኩፕ ሳሚ ነዚ መደብ እንዳረኣኹም መቸም ሰብስክራይብ ምግባር ኣይትሕመቑ። ላይክ፣ ሼር ብምግባር ድማ ነዚ መደብ እዚ ክትፍንዉ በዚ ኣጋጣሚ እዚ ከነዘኻኽረኩም ንፈቱ ማለት እዩ። ብመጀመርታ ምስ ዕዱም ጋሻይ ክላለየኩም እየ። ናይ ሎሚ ዕዱም ጋሻይ ታሪኸኛ እዩ፣ በዓል ቅያ እዩ። ብዙሕ ታለንት ዘለዎ፣ ብዙሕ ብቕዓት ዘለዎ ድምፃዊ እየ ሒዘልኩም መፂአ ዘለኹ። ሄኖክ ፍጹም ይበሃል። ሎሚ ናብዛ መደበይ ዓዲመዮ ኣለኹ። ንምክታልኩም ብኽብሪ ይዕድም። ንሄኒ ክላለየኩም። ሄኒ፣ ናብዛ መደበይ እንኳዕ ደሓን መጻኻ። ሰሚት ሓወይ፣ ቴንኪ፣ ቴንኪ፣ ክብሪ ሃብካ። ንስኻ ኸ እንኳዕ ብሰላም መጻኻ። ናብዛ መደበይ ምምጻኻ ብጣዕሚ ሕጉስ እየ። ደስ ኢልኒ እዚ መደብ እዚ ዝገብሮ ዘለኹ ሄኒ ሓወይ። ሰሚት ሓወይ፣ ከምዚ ኣይከማይን። ብልቢ፣ ብደይ ቀልዓለም። ብሓቂ። ብልቢ። ማሲ ኣብ ስክሪን ገለ ኢና ንፈልጠኩም ገለ፣ ብሓቂ። ካብቶም ደድንቐካ ገለ እዩ፣ ኩሉ ስራሓት ገለ ከታተሎ እየ ብቐረባ ናትካ ገለ። ክብረት ሕጂ ከምኡ ይሃበለይ። ምስ በልካኒ ገለስ ገሪምኒ ኣሎ። ዋ። ምስቶም ዓበይቲ መምሃራንና ክንሰርሕ ገለስ ሕጂ እዚ ዓቢ ጸጋ እዩ። ደስ ይብለኒ ብጣዕሚ። ስለዚ ዕድለኛ እየ። ቴንክ ዩ። ይግባኣካ ስለ ዝኾነ ኢና ዓዲምናካ። ስለምንታይ፣ መጀመርታ ምሳኻ ዘራኸበትና ነጥቢ ኣብዚ ስራሕ፣ ኣብ ስኩፕ ሳሚ ሓደ ነገር ክትገብር ኢለ ናትካ ቪድዮታት ክፍትሾ ምስ ጀመርኩ ግን ብፍሉይ ሓንቲ ክልተ ደርፊ ኣድሪፈ ክሰደካ ኣይደለኹን። ኣብ ውድድር ሽንግርዋ ኣዝዩ ብሉጽ ዝኾነ ብቕዓት ኣንጸባሪቕካ እየ ርእየካ። ዳስ ዋይ ከኣ ብኸምኡ እየ ናብዛ መደበይ ዓዲመካ ዘለኹ ማለት እዩ። Thank you so much. ደጊመ ከኣ እንኳዕ ደሓን መጻኻ። Thank you so much. ደስ እንዳበለኒ ኣነ እውን ይግባኣካ ስለ ዝኾነ እዩ። ብዝኾነ ግን፣ መጀመሪ ክኾነና ብዘይብኡ ተኸታተልትና ሳምስ ክሳብ ክንድዚ ተገዲሱ ወይ ዝውድሶ ዘሎ ስለምንታይ እዩ ገለ ከይብሉ። ሄኖክሲ ኣብ ሽንግርዋ፣ ሄኖክ ሽንግርዋ ወይ ዮጋ ገለ እዮም ዝብሉኻ። እዚ ተጋጊ። ኣነ ሕጂ ብምንታይ ደስ ተንጅምር ደስ ምበለኒ መሲልካ? ኣብ ውድድር ሽንግርዋ ዝደረፍካያ ናይ ድምፃዊ ኣብርሃም ኣፈወርቂ ኣላ፣ ደስ ዝበለትኒ። ብኣኣ ንጀምር እሞ እቲ ብቕዓትካ እሞ ሰብ ይርኣዮ፣ ተኸታተልትና ይተዓዘብዎ፣ ሽዑ ብድሕሪኡ ዕሙቕ እንዳበልና ብዛዕባ ድሕረ ባይታኻ፣ ብዛዕባ ኣብ ስነ ጥበብ ዘለካ ተመክሮን ክነብስ። ብኣ ተጀመርና እንታይ ይመስለካ? የለ፣ ጽቡቕ፣ ጽቡቕ፣ ሳሚ ሓወይ። ጸገም የለን፣ ይከኣል እዩ። ኩልና ነፍቅራ ግን ሕልና ሕልናስ ቆላ። ተዓዚባ ዓመጻ መንጎና ተቖጢዓ ኣእውያ ሕልና። ቃል ጥራይ እዩ ፍቕሪ፣ ቃላት እዩ ዕላማ። ምክብባር ሓልዮት ሕልና እንታይ ድዩ መብጽዓ? እንታይ ድዩ ማሕላ? ክሳራ ዓለም እምነት ዘይብላ፣ ኣይ። ኣይትምነይሉኒ ጥዕና፣ ህዝብኺ እንታይ ይደሊ? ሕልና። ብሞት ደሪሶሞ ናይ ህይወት ብራና ወሪስናዮ ጣኦት ናይ ሕልና። Thank you so much. ናይ ብሓቂ ብሉጽ ብቕዓት እዩ። By the way፣ ተቐይራትኒ። ኣብ ሽንግርዋ ብኖርማል ኢኻ ትሃርም ኔርካ፣ ሕጂ ኸኣ ካልእ ቅዲ ሒዝካ ኢኻ ትሃርም ዘለኻ። እንታይ እዩ እቲ ፍልልዩ? ሳሚ ሓወይ፣ እወ፣ እቲ ፍሉይነቱ፣ ማለት ወላ ሓንቲ ፍሉይ ኣይገበርኩም ብዙሕ እንዳ፣ ግን ኣብኡ ከም ሲምፕል እቲ መግረፊ ንብሎ መህረሚ ንጥቀመሉ ገይረ እየ ኣቕሪበያ። ከምቲ ንቡር ዝጸንሐትና ባህሊ እታ ክራርና ማለት እዩ። ሕጂ እንታይ ፍሉይነት ካብኡ እንድሕር ኢልካኒ፣ ሚዩት ዝበሃል ማለት ኣብቲ ኣብ ጸወታ ብፍላይ ኣብ ከምዚ ድኽረራ ጊታር፣ ክራር፣ ገለ ዝኣመሰላ ሚዩት ሕጂ ዓቢሰዮ ማለት እዩ። ዓቢስካ ኢኻ ዓቢሰዮ ኣለኹ። ጸኒሕካ። ዓቢሰ ብውጻት ማለት እታ ፍልልያስ ንሳ እያ ነይራ ማለት እዩ። ንሳ እያ። ካልኣይ ከኣ ብጽፍረይ ገለ የጻዱ ኣለኹ። መህረሚ ወይ መግረፊ ኣይጥቀም ነይረ ኣለኹ። ናቹራል ክሪኦ ጸኒሐ። ብዛዕባኡ ክንዛረብ ኢና ብዝበለጸ። ግን ሕጂ ብፍላይ ኣብቲ ናይ መጀመርታ ናይ ሽንግርዋ ነዛ ደርፊ ኣነ ዋላ ክሪኦ ከለኹ ብቪድዮ፣ እቲ ዝገረመኒ ነገር እንታይ እዩ ነይሩ? እቶም ደያኑ ብጥበብ ኣተሃርማኻ ኣዝዮም ተማሪኾም እዮም ዝገልጽዎ ነይሮም። ነቲ ኣተሃርማኻ ዋላ ኣተሓዛ ክራርካ፣ ድምጽኻ ከይተረፈ፣ ብፍላይ ድማ እቶም ደያኑ ፍሉይ ኣተሃርማ ኢኻ፣ ክልተ ዓይነት ስኬል ሓዊስካ ትሃርም ነይርካ ገለ ይብሉ ነይሮም እሞ። ብጣዕሚ ንፉዕ ሙሉእ ሙዚቀኛ ኢኻ ክብለካ ይኽእል እየ። ሕጂ ምናልባት እታ ናይ ኣብርሃም ኣፈወርቂ ኣነ እዛ ሜጀርን ኣምባሰልን ኣክቹዋሊ መጽናዕቲ ዘድልዮ እዩ። ኣምባሰል ድና ንብሎ እንታይ ንብሎ ብሕጂ መጽናዕቲ የድልየና እዩ። እታ ክልተ ስኬል ምጽዋትካ እቲ ብሓቂ ጽቡቕ እዩ። ሕጂ ኣብታ ናይ ኣብርሃም ከምኣ ይገብራ ኣይገብራን ሰሚዐ ኣይፈልጥን እየ፣ ግን እቲ ኩሉ ምውህሃድካ ነተን ክልተን መሳልል ብሓቂ ክድነቕ ይግባእካ እዩ። ዋላ ኣብቲ ጎረሮናትካ እንተመጽየ ዝወጾ የብሉን ኣንበሳ። እንታይ እንታይ ሓዊስካ ክትሃርም ጸኒሕካ? ሳሚ ሓወይ፣ ሕጂ ማለት ንሕና ጀማሪ እንዴና፣ ኣነ ጀማሪ እየ ነብሰይ። ማለት ስጋብ ሕጂ ዝበጻሕኹ የለን፣ ብዙሕ ዝጽበየኒ ኣሎ ስራሕ ማለት እዩ። ግን እንታይ ንእሽተይ ብዓቕመይ ይጽዕር እየ። ብጣዕሚ እየ ዝጽዕር ገለ። ማለት ከምዚ ገለ ፍሉይ ገለ ኣንገላት ከዓ ደስ ብለኒ። ኦኬ። ፍሉይ ሒዘ ክቐርብ ኣብ ድኾነ። ኦኬ። በቃ ኩሉ ግዜ ኣላርም ኣብ ርእሰይ እሳ እያ። እዋ። ፍሉይ። እዋ። ማለት ሲምፕል ገለ ሒዝካ መፂኻ ገለስ ካብ ሰብ መፍለይኻ እንታይ እዩ ገለ። ሕጂ ደይ ድቅሰላ ኩሉ ግዜ ኣብ ርእሰይ ከምኡ ኣላ። ሓደ ሰብ ከም ዝተቕሪቡ ወይ ሓደ ከም ዝተገይሩስ ዋ። ፍሉይ ነገራት እንታይ ኣሎ ገለ ኢለ ኩሉ ግዜ ደይ ድቅሰላ እዚኣ እያ። ሕጂ ብሸውዓተ ስልኪ ሒዘ እንድየ ቀሪበ ደርፊ። ኦኬ። ሕጂ መፍለይ ኣሱ እዩ። ሸውዓተ ሓሙሽተ ስልኪ። ስልኪ፣ ኦ፣ ኦ። ሓሙሽተ ስልኪ እቲ ናትና ዝፀንሐ ባህሊ። ሕጂ ሽዱሽተ ከይዳ ናብ ሸውዓተ ማዕቢላ። ሕጂ ነኻ ሸውዓተ ሒዘ ቀሪበ፣ እታ ሸውዓተ ኸዓ እታ ደርፊ ፍሉይ ክትኮነለይ ኢለ እዋ። ኣቕሪበያ ማለት እዩ። ኦኬ። ሕልና ትብል ናይ ኣብርሃም ኣፈወርቂ። እዋ። ክልተ ስኬል ኖርማል ፔንታቶኒክ ማይነር፣ ፔንታቶኒክ ሜጀርን፣ ኣምባሰል ባቲ እውን ይበሃል እዩ። ሕጂ ኣብቲ ስልክታት ፈላለዩ እዋ። ናይ ንእሽተይ ገለ መፅናዕትታት ተድልዮ እዩ። እዋ። ማለት ከምኡ ብጣዕሚ ሕልምታት ኣለን መፅናዕቲ ክገብረሉ ዓበይቲ ሓትት እየ ገለ። ብጣዕሚ ፅቡቅ። ሕጂ እቲ ፍሉይነታ እሱ እዩ። ኖርማል ካብቲ ንቡር ወፃእስ ኣብ ኪቦርድ ገለ እያ እታ ናይ ኣብርሃም ተሰሪሓ። ሰሪሕዋ ገለ። ኦ። ሕጂ ብኪቦርድ ገለ ብእዝንና ፀኒሓ ገለስ ክራር ሒዝካ ክተቕርባ ከለኻ እሞ ኦ። ገለ ከዓ ንእሽተይ ፅዒራ ኣላ ማለት እዩ። ኢምፕሮቫይዝ ገይራ ገለ ብከምኡ ኣነ ከማን ሳርፕራይዝ ኮይነ ኣይተፀበኽዎን። ፅቡቅ ክሳይ ምስ በሉኒ ገለስ ኦ። ደስ ኢልኒ። ኦኬ፣ ብጣዕሚ ፅቡቅ። ሕጂ ብፍሉይ ንውድድር ሽንግርዋ ኢልካ ዲኻ እዚኣ መሪፅካ ተዳሊኻ ኣላ እዛ ደርፊ እዚኣ ብፍሉይ ብኣ ኢና ንዛረብ ዘለና እወ፣ ማለት እዩ። ብትኽክል፣ ብትኽክል። ኦኬ፣ ክቀርብ ንሽንግርዋ ክመፅእ ከለኹ እወ። ወላ እቲ ዝፀንሐ ናይ ሽንግርዋ እውን ንሪኦ እወ። ነርና እንዲና ብቁዕለትና ገለ። እወ። እወ፣ ከም ዝተትኸውን ወይ ከም ዝተትገብራ ገለ ትብል ወይ እወ። ገለ ርብሸካ ውሽጥኻ ገለ። ብጣዕሚ። ሕጂ ናብኣ ክመፅእ ከለኹ ናብ ሽንግርዋ ክወዳደር ፍሉይ ሒዘ ተደይ ኮይኑ ኣይወዳደርን እየ ገለ ኢለ። በቃ ፍሉይ። ኦ፣ ብጣዕሚ ፅቡቅ። ካበይ እዩ ድምጩ ሕጂ፣ ሄኖክ ክራር ክሃርም ናይ ምህራም ድሌቱ ካበይ እዩ ዝምንጩ? መን እዩ መሲጥዎ? መን እዩ ፀልይዎ ከምዚ ኮይኑ ወይ እዚ ብቕዓት ኣምፂዎ ንብል? እዋይ፣ ናይ ሄኖክ፣ ፋዘር ሃርም እንዲ ሳማ ሓወይ። ኦኬ። ፋዘር ሃርም። ኣራይ። ሕጂ ግን እታ ክራሩ ኣይፈልጣን እየ፣ ሪአ ኣይፈልጥን እየ። ኦኬ። ቆልዑት ከለና ገለ ሃርም ነይሩ፣ ወላ ሲል ክሳብ ዝቁርብ እዋናት ገለ መርዓታት ገለ ሓድር ነይሩ። ድሓር ኣቋሪፅዋ። ኦኬ። ኣብቲ ንሕና ክንጅምረሉ ገለ ዝጀመርና እቲ ክራር ነጠፍጠፍ ክንብል ገለስ እዋ። እታ ክራር ስኢና ኢና። ሕጂ ኣብ መርዓ ጥራይ ይርእዮ ሃርም ገለ። ኦኬ። ሕጂስ ክብሎ እየ ንፋዘር እስከ ክራር ከምዚ ክብሎ እየ ገለ ኢለ ቀፃሊ ደይብሎ ደይደፍር ከዓ ገለ ምሽ ትስከፍ ገለ ክስቲ እዋ። ኣሎ ገለ ትምህርቲ ገዛ ብጣዕሚ እዮም ዝግደሱ። ትምህርቲ እዋ። ክትውዳእ ኣለካ። እዋ። ከምቲ ኩሉ፣ ወላዲ ኤርትራዊ ማለት እዩ። እዋ። ወዱ ኩሉ ግዜ ክዓብየሉ ዝያዳ ትምህርቲ ክስታይ ገለ ይደሊ። ሕጂ ከምኡ ክራር ስበረን ነይሩና። ታኒካ ገይረ ክስታይ ይገብር ስበር ገለ ሲስተር ገለ ነይራ ሕጂ። ከም ኩሎም ዓበይቲ ስነ ጥበባውያን ዝዛረብዋ ዘረባ ክራር ሲ ተሰይርካ እዩ። ተሰይረን፣ እወ። ኣብ ከማን ኣብ ዝባንካ። ቅጫ በሊዐላ። እወ። ኣብ እቶን። ብሓቂ። ኣብ እቶን ኣትያ? ኣብ እቶን ኣትያ፣ ብልቢ። Oh my God። ሲስተር እያ ከምኡ ትገብር። እወ። ገለ ፀኒሑ ፕሮቫ መፅእ ገዛና ፅብብ ኢለ እያ ገለ። እወ። ብድሕሪ ናይ ፊስቶ ኣቐምጣ። እኸይድ። ቤላ ፀንሐን እኸይድ። ሕጂ መዘሙራን ገለ እያ ሲስተር። እወ። እዛ ክራር እንታይ ክትከውን ኣምፂኻ እያ ገለ ትብለኒ። እዋ። ከምዚ ኣሎ ንእስነት እባ ክራር ንክደርፍ እየ ከምዚ ገለ መታት። እዋ። ቀጢፍካ ኢለ እያ ካብዚኣ ገለ ኢላትኒ። እወ። ሽዑ ክልተ መዓልቲ ሰለስተ መዓልቲ ከምኡ ገለ ኖርማል ክስታይ ይገብር። ተረኣኹ ገለ ሽዑስ እቲ መቃነያ ሓፂን ወፂኡ ገለስ ሓዊ ነዲዳ። እወ። ሰባቢራ ገለስ ኣብ ቅጫ ገለ ክስንክተላ ፀኒሓ ገለ። ኡፍ ገለ ትብል። ዋ፣ ምፅእ እብላ ኣለኹስ። ኣቲ እንታይ ኢላ ከምኡ የለን ሽዑ ተፀሊለ ንእስነት ኣሎ ሽዑ በቃ እንታይ ክራረዩ ገለ። ዋ፣ ብዙሕ ብዙሕ ሓሊፉ ሕጂስ ከምኡታት። ኦኬ፣ ፅቡቅ። ግን መን እዩ መሲጥካ ሕጂ ኢለካ ነይረ? ከምዚ ክኸውን እየ፣ ከም ክስቶ ክኸውን እየ ዝብል ነይሩ ድዩ? ዋላስ ካብ ኣቦኻ እዩ ሕጂ? ሳማ ሓወይ፣ ናይ ክራር ፋዘር ሃርም እዩ። ሕጂ ናቱ ሒዘ ገለ ወይ ፅልዋታት ናቱ ይኮነን ገለ ግን ክሳብ መርዓታት ገለ ፅቡቅ ሰርሕ ነይሩ ገለ። እወ። ነቲ ስነ ጥበብሲ ቤላ ክስታይ ይገብሮ ነይሩ። ሕጂ ገዲፍዎ የለን ገለ። ኦኬ። ንዓይ ፅልዋታት ናተይ ግን ኣብ ገዛና እዩ። ዳርጋ ፋሚሊ ኣኮታትያ ኣለዉ ገለ ክራር ኣላ ኣኮ ይሃርም ነይሩ። ኦኬ። ሪኦ ገለ ሰምዕ ኣብኡ ብሓንሳእ ስለ ዝኾንና ገለ እምበር ፋዘር ክሃርም ገለ፣ ኣይኮነን። ኦኬ። ከባቢ ኸ ኣሎ ገዛትና ኸ ማይ ኣንበሳ ኣኽርያ ገለስ ብምንታይ ትፍለጥ እንድሕር ኢልካስ ብደርፊ ክራር ገለ እዩ። ኦ። በቃ ከምኡ እያ። ኦ። ሕጂ ኣሎ እቲ ናይ ገዛና ሕጂ ውፅእ ኢልካ እያ ኣብቲ ማእኸል ገዛውቲ ደሎስ ውፅእ ኢልካ ማይ ኣንበሳ ታዲጋ? ማይ ኣንበሳ፣ ኦ። ኣብኡ እያ። ኦ። ፍልይ ኢላ እያ። ኦ። ኣብቲ ገዛውቲ ስሞር ኣይተብለካን እያ። ኦ። ሕጂ በቃ ክራር ሒዘን ይርዳእንን እዩ ብገን፣ ብምንታይ ረኺብያ እታ ክራር ታኒካ ገለ ክስታይ ገይረ በረኻ ወፅእ ገለ ገብር እዚ ሆየ ሆየ ገለ እንዳገበርና ተኣኪብና ገለ ትፃወት ገለ ክስታይ ዳቃናኻ ገለ ምልታት ካብኡታት ገለ እዩ። ብዛዕባ ስድራን ገዛውትን ካብ ኣልዓልና ሄኖክ መን እዩ ካብ ልሳንካ ክንሰምዖ ስለ ዘለና ማለት እዩ። ሄኖክ ፍፁም ከም ትበሃል ኦፍ ኮርስ ንፈልጥ ኢና፣ ግን ኣብኡ ከለኻ ድሕሪ ባይታኻ ኣተዓባብያኻ ብሕፅር ዝበለ መገዲ ትገልፀና ፅቡቅ። ፅቡቅ ሳማ ሓወይ። ኣነ ሄኖክ ፍፁም ምበሃል። ካብ ኣቶ ፍፁም ተወሊደ። ማዘር ከዓ ለተ ኪዳን ሃፍቶም ትበሃል። ኦኬ፣ ፅቡቅ። ድሕረ ባይታይ ጁኒየር ፍትሒ ተማሂረ፣ ትፈልጦ ኢኻ ሳማ ሓወይ ስኻ፣ ኤሌመንታሪ ዳሽወደን፣ ሃይ ስኩል ከዓ ቤት ትምህርቲ ሓርነት ማለት እዩ። ኦኬ፣ ፅቡቅ። ስድራ ከመይ እዮም ኣብ ክራር ክትሃርም የተባብዑኻ ድዮም? የተባብዑኻ ኸ ነይሮም ድዮም? ብጀካ ሲስተርካ እዛ ዝበልከና ማለት እዩ። ብዓብዩ ኣብ ሽንግርዋ ምስ ረኣዩኻ ኸ እንታይ ዓይነት ነፀብራቕ ተራእዩ? እንታይ ዓይነት ፊድባክ ወይ ግብረ መልሲ መፂካ? እዋ፣ ሳማ ሓወይ እንታይ ማለት ቁሩብ ኣብ ስራሓት ኣብ ስነ ጥበብ ኣዕሚቑ ክኣቱ ምስ ጀመርኩ ከምዚ ቁሩብ ፍትሕ ኣቢሎምኒ። ኦኬ። ማለት ካብ ብቆልዓይ ገለ ሒዘ ብጣዕሚ ገለ ዝፅዕረሉ ገለ፣ ሕጂ ኩሉ ቴንሽነይ ናብኡ ገለ፣ በቲ ትምህርተይ እንዳተምሃርኩ ገለ፣ በቲ ገለ፣ ሕጂስ ክርድኡኒ ጀሚሮም። መርዓ ገለ ክሓድር ጀሚረ። ሰሪሐ ወፊረ መፅየ ገንዘብ ገለ ተንድርካብና ገለ። ሕጂ ኦኬ ገለ ኢሎም ገዛ ቁሩብ ከብሉኒ ጀሚሮም። ኣብ ሽንጉርዋ ምስ ረኣዩኒ ከዓ ብጣዕሚ ከምዚ ክስታይ ኮይኖም ማለት እዩ። ተሓጒሶም ማራ በቃ ብጣዕሚ ሞቶም እንዳየኑ ከዓ እቲ ድሃቡኒ ገለ ርእቶታት ገለ ብጣዕሚ ፅቡቕ ገለ ምስ ሰምዕዎ ገለ፣ ፋዘር ሓኒቑ ስዒምኒ ሽዑ፣ ማዘር ከምኡ እልልልልል ገለ እናበለት ማዘር ገለ ቡና ንሰቲ ነርና፣ ዕምባባ ጌራ ገለ መላ፣ ሰይ ዝወደይ፣ ሰይ ዝወደይ ገለ፣ ኣሕዋት ነይሮም ገለ ከምኡ ገለ ብራዘርስ ገለ። ቧ ኣታ ቁም ነገር ይብልካ ትመስል እምበር ገለ ዓይነት በኻ ዋ እዛ በዛ በረኻ ተኸራስ ጠቒማ ገለ ኢሎም ሕጂ ክስታይ ገብሩኻ ገለ ብጣዕሚ እታ ኬፍ ድሃበትኒ ስድራይ ሽዑ በቃ ኣነ ቀሲነ። በቃ እቲ ስራሕ እቲ ሞያ ከምዚ ከምዚ እዩ ብግብሪ እንቋዕ ረኣኹሞ ገለ ኢለ። በቃ ቴንሽነይ ናብኡ ጥራይ። ብጣዕሚ ፅቡቅ። ኣብ ክራር ብዙሕ ፃዕሪ ትገብር ምዃንካ ኣብ ተሓዛኻ እውን ፍሉጥ እዩ። ካብቲ ዝገርም ነገር ክቡራት ተኸታተልቲ፣ ሄኖክ ብሸውዓተ ስልኪ እዩ ዝሃርም፣ ገሊኡ እውን በፅፋሩ እዩ ዝሃርሞም፣ ገሊኡ ብእዳዉ እዩ ዝገንሖም። ከምኡ በሃል እዩ ንክራር። ገንሖም ገንሖም። ገሊኡ ብግርፊት እዩ ዝሃርም ገለ። እስከ ማለት ዕላልና ቀፃሊ እንደሎ ግን ደርፊ እንዳመቀርናዮ፣ ኣነ ባይዘወይ ክራር ክትሃርም ከለካ ደስ እንዳበለኒ እዩ ዝሰምዖ። ተሃርምኻ ገለ ሶ ሓንቲ ደርፊ እሞ ጋብዘና፣ ብድሕሪኡ ከዓ ሜሰ ስዒበ። ፀገም የለን ሳማ ሓወይ፣ ይከኣል እዩ፣ ሽግር የለን። ሓፍተይ ናተይ መብራህቲ ልበይ ብፍቕሪ ክቆስል ኳነ እነብዕ ኣለኹ ደኒነ ፍቕሪ እናበልኩ ዋነ ከም ኮኾብ ላዕሊ ተሰቒላ መብራህቲ ተብርህ ብጩራ ልበይ ደም ሰሪሩ ብፍቕራ እነኹ ግዜ ጽበየላ። ከይፈለጥኩ ካብ ዓይነይ ተፈልያ ኣብ ኩሉ ደልየውን ሲንያ መን ዝረኽበለይ በዓል ሞያ ዓይኒ ብርሃን ንፍቕሪ ዝረኣያ። ቅትለኒ ቃንዛ ፍቕሪ ቅትለኒ ኣብ ልበይ ሓሳባት ኣንፂፉ። ጣቕዒት ሃበኒ ሳሙ ሓወይ። ከም ኮኾብ ኣብ ሰማይ ተሰቒላ መብራህቲ ተብርህ ጩራ ልበይ ደም ሰሪሑ ፍቕራ እነኹ ግዜ ጽግረይና ፍቕርኺ ንዓይ ከቢዱኒ ዓለም ብገፊሑ ጸቢቡኒ ኣበይ ከም ዘሕልፎ ጠፊኡኒ በሊ እስከ ከምዛ ከማይ ኩኒ። ጣቕዒት ሃበኒ ሳሙ ሓወይ ዝሕለ ኣለኻ ተወዲ። ከይፈለጥኩ ካብ ዓይነይ ተፈልያ ኣብ ኩሉ ደልየው ስኢነያ መን ዝረኽበለይ በዓል ሞያ ኣይንብራህ ንፍቕረይ ዝራያ። ላላላ ላላላ። ኣንቲ ከለለይቲ ናተይ ኩለይቲ ኣንቲ ከለለይቲ ናተይ ኩለይቲ ሱፍ ኮንክኒ ንዓይ ክትምቲ ፀሓይ ሲርክዮ ግናይ። ናይ ብሓቂ፣ ናይ ብሓቂ፣ ናይ ብሓቂ ሄኒ፣ ናይ ብሓቂ ገለ ዓይነት ኣዝዩ ዘገርም ጥበብ እዩ ዘለካ። ክራር ክትሕዛ ከለኻስ ብፍሉይ ክፃወት ኣለኒ፣ እዚ ደረጃ እዚ ከዓ ኣብ ከምዚ ከብፅሖ ኣለኒ ኢልካ ትሓስብ ነርካ? እወ፣ ብጣዕሚ ሕልሚ ነይርኒ ሳሙ ሓወይ። ብጣዕሚ ከማን ከምዚ እታ ክራር ናትና ባህላዊት ክራርናሲ እቶም ደፅንሑልና ብጣዕሚ ምሽ መምሃራን፣ መምሃራን እዮም ናይ ብሓቂ ትኽክል። ክብሪ ግብኦም ኩሉ ምሽ ንዕኦም ገለ እሶም ተደይ ኣፅንሑልና ስታይ ምገበርና ትብል። ሕጂ ብጣዕሚ ከምኡ ሕልሚ ነይርኒ። እቶም ኣቦታትና ያታትና መምሃራንናስ ከምዚ ገይሮም ንሕና ኸ ትድመፅእ ደሎ ወለዶ ንሕና ስታይ ኢና ክንገብር ዘለና ኢለ ሕጂ ኩሉ ግዜ ይሓስብ ገለ። ሕጂ ሞር ገለ ሙዚቀኛ ገለ ገለ ኣይኮንኩን ኣነ ክራሪስት ገለ፣ ግን ደራፋይ ድምፃዊ ስለ ዝኾንኩ ኩሉ ግዜ ግን ምሳይ እታ ክራር ክትህሉ ኣለዋ። ካልኣይ ከምዚ ከላልያ ደሊ ምስ ዓለም ዓለማት በቃ ኢንተርናሽናል ገለስ ታራኣ ክትሕዝ ከም ደለዋ ከም ጊታር ገለ ይሓስብ ኣነ ኩሉ ግዜ ፅዕር ገለ ገለ ስኬል ጠው ገለ ገብር ገለ ከምስ ምኾነ ዶ ጊታር ጥራይ ካብ ስቴጅ ገለስ ገለ። ሕጂ ብዙሕ ነገራት ኣሎ ገለ ብጣዕሚ እየ ዝፅዕረላ። ሳሙ ሓወይ ሕልሚ ኣለኒ ከዓ። ንኣብነት ብሸውዓተ ስልኪ ክራር ምፅዋት ከቢድ ድዩ? ብዙሕ ሰብ ከይፃወቶ ድዩ? ከምዚ ከቢድ ተይልካ ከቢድ እዩ ሳሙ ሓወይ። ኖርማል እዩ በቃ ማለት ዝኾነ ነገር ክትብገሰሉ ኣለካ ምሽ ተተበጊስካሉስ ኖርማል ነገር እዩ፣ ደይብፃሕ የለን ገለ። ሕጂ ሸውዓተ ስልኪ ሕጂ ዋላ ኣብዚ እዋን ገለ ደሓን ኣላ። ኣለዉ ብዙሓት ንፉዓት ገለ ደድንቖም ኣነ ድሃርምዋ ገለ። ሸውዓተ ስልኪ ኣተሓሕዛ ክትጅምር ከለኻ ትፅግመካ እዩ። በርከ ክልተ ክልተ ገለ ኢድካ ኢኻ ተትሕዞ ፊንገርስ ገለሲ። ኣገራሚ። ሕጂ ከመይ ጌርካ ኢኻ ትሕዞ? በብድወ ገለ ኢኻ እዚኣ ሕጂ ክልተ ተትሕዛ፣ እዚኣ ክልተ ተትሕዛ፣ እዚአን ሓንቲ ተትሕዘን። ሕጂ እቲኣ ላዕለወይቲ ኢድና እሳ ክልተ እዚአን ክልተ ተትሕዛ፣ ኣብዚ ኸዓ ክልተ ክሕዛ እየን። ሓንቲ እዚአን ተትሕዘን። እቲ ምትዕፅፃፍን ትገለን እቲ ካልእ ክስታይሲ። ሕጂ ነዚ ሸውዓተ ዓይነት ስልኪ ክራር ክትመልኽ ክንደይ ዝኣክል ግዜ እዩ ወሲድልካ? እዋይ ነዊሕ እዩ። ኣዝዩ ነዊሕ። ሕጂ እወ ዳርጋ ማታ ሸውዓተ ዋላ ደይኮነትሲ ብሽዱሽተ እውን ሲ ከም ሸውዓተ ሚት እንዳገበርኩስ ፃት ነይረ። እታ ሸውዓተ ስልኪ ጥራይ እትያ እታ ተሓዛ ሽዑ ገለ ቁሩብ ንእሽተይ ፅዒራ ኣላ ገለ ሽንጉርዋ ዳርጋ ዳርጋ ኣብ ሽንጉራ እየ ከይደ ገለ። ኣብ ሽንጉራ ክወዳደር ምስ ሓሰብኩ ፍሉይ ከምፅእ ኣለኒ ኢለ ሸውዓተ ስልኪ ዳርጋ ሞር ብዙሕ ኣይኮነትን ነይራ፣ ገለ ገለ ካልእ ደቃንኾ ነይሩ ባዕለይ። ሽዑ ኣብተን ናይ ኪቦርድ ምስ ሓደ ዓርከይ ከመይ ክንገብራ ንኽእል ገለ። ሽዑ ከምዚኣ ትቃነ እኳ፣ ከምዚኣ እያ፣ ከምዚኣ ገለ። ኦኬ ገለ ኢልና እታ ቅኒት ኣምፂኣ ብሸውዓተ ማለት እዩ። ብሽንጉራ እያ ዳርጋ ጀሚራ ሸውዓተ እምበር ሽዱሽተ ሓሙሽተ ገለ እየ ነይረ። ወገርም እዩ ንዓይ ሕዘን ተትብለኒ መቸም ኣነ። ኣነስ ቀደም ንኣሹ ገለ ከለናስ ናይ ኣኽርያ ነገር ገለ ክራር ንሃርም ነርና ኢና፣ ግን እዚ ሸውዓተ ብቐዳማይ እውን ፈቲነያ ገለ ክሕዛ ገለ ብዙሕ ክብለኒ ይከኣለን። ኣዝዩ ዘገርም እዩ ሄኖክ ዓርከይ፣ ካብ ኩሉ ሕጂ ናትካ ዝገርመኒ ዝዓጅበኒ ነገር እንታይ እዩ? ንልምምድ ተጥፍኦ ግዜ ጥራይ ደይኮነሲ ማዕረ ናብ ንልምምድ ሲ ክትለማመድ ኢልካ በረኻ ከም ትኸይድ፣ ኣብ በረኻ ስልጣነ ቆፂርካ እውን ከም ትኸይድ፣ ኣብኡ ሙሉእ መዓልቲ ከም ትውዕል ምስ ክራርካ ጥራይ ማለት እዩ። ገለ ሰሚዐ ኣለኹ እሞ ክሳብ ክንድዚ እቲ ፍቕሪ ዝኸይድ፣ ብሓፂሩ ሕፅር ኣቢልካ ተዓዘብትኻ ክፈልጦ ስለ ዘለዎ ከመይ ኢኻ ትገብር ነርካ? እንታይ ኢኻ ትገብር ነርካ? ንኸምኡ ዝደረኽካ ነገር ከ እንታይ እዩ? ሳማ ሓወይ፣ ከምዚ ብጣዕሚ ኣብ ገዛ ማሲ ከምዚ ናፅነት ይደሊ ገለ። ወፂአ ካብ ገዛ በረኻ። ኣብቲ በረኻ ብጣዕሚ እዩ በቃ ፍረሽ ገለ ይረኽቦ። ኣግራብ ገለ ኩሉ እቲ ገዛትና ከዓ ገለ ምሽ ልሙዕ ገለ እዩ። ኣብኡ ኮፍ ኢለስ ምስ ነብሰይ በቃ ምስ ክራረይ ምስ ድምፀይ ገለ ገብር ገለ ገለ ሓስብ ገለ ንገለ ጠዊ ክራር መሊሰ ናብ ድምፀይ ክስታይ ይገብር ምሽ ናፅነት ኣለኒ ብጣዕሚ። ኣብ ገዛኻ ክስራሕ ኣይከኣል ኣይከውንን ክትርብሽ ኢኻ ገለ። ሕጂ ብኸምኡ ክጠሚ ጀሚረ። ሙሉእ መዓልቲ ውዕል ምሽ ኣብኡ ክጠሚ ጀሚረ። ኣይርዳእኒ ንግሆ ገለ ወፍር ሰዓት 8 9 ሰዓት 5 ገዛ ኣቱ ገዛ። ሕጂስ ኣንታ እዚ መግቢ ገለስ እንድዒ። ሕጂ እቲ ደርፊ ወይ እቲ ዝፅዕሮ ዘለኹ ገለ ኩሉ እቲ ዝገብሮ ገለሲ ንዓይ መግቢ ኮይኑ ረኺበ እየ ማለት እዩ። ሽዑ እንታይ ክገብር ጀሚረ? ነብሰይስ ክጎድል ጀሚረ ክዓብር ገለ። ኦኬ ስልጣነ ክማላእ ኣለኒ ኢለ ነብሰይ ከኣስ ማለትሲ ተን ሰዓታት ገለ ከኣስ ከምኡ እዩ ድብል ዶክተር፣ ኣብ ሰዓታት ክንዕርፎ የብልናን ገለ እዩ ድብል። ስልጣነ ገለ ወራዕራዕ ተማሊኤ ማይ ገለ ክኸይድ ጀሚረ ኣብኡ ውዕል። በቃ ሙሉእ መዓልቲ ሰዓት 6 በቃ ወሲኸላ ሰዓታት ከማን ክመስ ከሎ ገለ ገዛ ኣቱና። ከም ስርዓት ኣብ ስራሕ ከም ትወፍር ሰብ ስልጣኔኻ ሒዝካ ብጣዕሚ ዘገርም። ስቲል ኣይትመንዎን ኢኻ ማለት እዩ። እቲ ብጣዕሚ እወ። መመሊስካ ከዓ ብቕዓት ትውስኽ። ናፍቆ ከማን ሃርፎ በቃ እሳ ጥራይ ትረኣየኒ። ብጣዕሚ። ኣዝዩ ዝገርም። ሕጂ እዚ እንታይ ክንብሎ ንኽእል? ውህብቶ ድዩ ዋላስ ምልከት ወይ ንኣብነት ሲ ኣብ መንጎ ታለንትን ስኪልን ገለ ፍልልይ ኣሎ ገለ ይበሃል እንድዩ። ሓደ ሰብ ታለንት ክህልዎን ናይ ተፈጥሮ ክወሃቦን ብፃዕሪ ከምፅኦ ንሓደ ስራሕ ከዓ ገለ ይፈላለ እዩ። ሸይኒ ናትካ እንታይ እዩ? ከምዚ ምሽ ኣብ ኩዕሾ ክስታይ ይብልዎ እዮም። ኣነ እኮ ብድሓን እንዴ ግን ኣብ መንጎ ሜስን ክርስትያኖን ሲ ሜሲ ብውህብቶ እዩ ተፃዋታይ ኩዕሾ እግሪ ኮይኑ፣ ክርስትያኖ ተዋሂብዎ ገለ። መን ሽሙ ከዓ ሮናልዶ ከዓ ፅዕር። ሮናልዶ ከዓ? ፅዕር። ክርስትያኖ ሮናልዶ ከዓ ብፃዕሪ ዘምፅኦ እዩ ገለ። ሕጂ ናትካ ብቕዓት እዚ ደረጃ እዚ ኣብ ውሽጥኻ ማለት ሲ ትም ኢሉ ነገራት ዝመፀልካ ድዩ ዋላስ ዋጋ ትኸፍለሎም ኢኻ? ዶስ ናይ ክልቲኡ ሕውስዋስ እዩ ሕጂ ክንሰምዖ? ኣነስ ኣይፈልጥን እየ ነይረ። ብቆልዓይ ግን እቲ ድርብሸኒ ዝነበረ በቃ ክደርፍ ክራር ሒዘ ክጎይ ገለሲ ኣበይ ርእያ እታ ፍርዲ ኣይፈልጥን እየ ነይረ ተውህቦ ከም ደለኒ። ውሽጠይ ግን ገለ ዋላ ክርኢ ከለኹ ደርፍታትና ናይ ቀደም ክመፅእ ከሎ ኣብ ቲቪ ኣብ ኤፍኤም ትከታተል ገለ ምሽ በቃ ብጣዕሚ ከምዚ ወላ ሓንቲ ቆልዓ ኢኻ ዘለኻ ግን ደስ ይብለካ በቃ ትሰምዖ። ከይድካ ትደርፎ በቲ በረኻ ገለ ነታ ክራር ስኢልካ ኣይትፈልጣን ኢኻ ተቃንያ ገለ በቃ ትደርፍ ገለ። ተውህበይሲ ኣብ ሽንግሮ እየ ርእዮ ሳማ ሓወይ። ብሓቂ። እንታይ ይዛረብ ኣሎ? ብትኽክል። ሕጂ ከምዚ ወላ ሓንቲ ይፈልጥን እየ ነይረ ከምዚ ዝበልኩኻ ገለ ሽንግሮ ምስ ኣተኹ ደያኑ በዚ ኣጋጣሚ ክብሪ ግብኦም እዩ ዓበይቲ ስነ ጥበባውያን ከምኡ መምሃራን ስቲል ስጋብ ሕጂ ተምሃሮ ደፍርዩ ኣለዉ። እቲ ትምህርቲ እኳ ገለ ገለ እንዳወሰድኩ ካብ ዝገብርዎ ነገራት ገለ ትምህርቲ ኣይተምሃርኩን እንዴ ግን እወስድ እየ ካብቲ ወላ ፅውዑና እዮም ኣብዚ ናይ ጉንበት ንሰርሕ ኢና። ባክኣፕ ሲንገር ኮንካ ኳየር ገለ ተቐበልቲ ፅውዑኻ። ሕጂ እቲ ትምህርቲ ወላ ብትኽክል ተሪኣትኹ ገለ ግን ገለ እንዳወሰድኩ ገለ እንዳወሰድኩ ከይደ ማለት እዩ። ብጣዕሚ ክብሪ ግብኦም እዩ በዚ ኣጋጣሚ ማለት እዩ። ባርናባስ ከምኡ ምስ በለኒ ገሪምን፣ ፍሉይ ተውህቦ ኣለካ፣ ኩሉ ደራርፋኻ ምንቅስቃሳትካ ገለ ምስ በለኒ በቃ ገሪምን ኣነ እንታይ ብጣዕሚ ሰንቢደ። ድሓር ተመሳሳሊ ናቶም ኩሎም መሓመድ ሳልሕ ከምኡ፣ ንኩላትና ገሪምና። ንኩሉ ሰብ ሻም ከምኡ፣ ባሂለ፣ ዘማች ኩሎም ምስ ሃቡኒ ገለ ከምኡታት ርኢቶስ በቃ ብጣዕሚ ደስ ኢልኒ ገለ። ምሽ ኣይድቅስኒ ኢኻ ሽዑ፣ ዓቢ ሓላፍነት ኢኻ ትስከም። ብጣዕሚ። ከይደ በቃ ሽዑ ካብኣ እንዳጉየኹ ብለካ ኣለኹ፣ እታ ሽንጉራ ዋላ ምስ ወዳእኹ ገዛይ ብልዕ ብልዕ ኣቢለ እንዳጉየኹ ክራር ሒዘ በረኻ። በረኻ። ሕጂ ኸ እንታይ ክገብር ኣለኒ? እዚኣስ ከምዚ ቅሪበ ኣለኹ፣ ፅባሕ ከ ከቢድ ሓላፍነት ክስከም ኣለኒ። በቃ ካብኡ ሽዑ ኣብቲ ርእሲ ዝፅዕሮ ነበርኩ ከይተረዳእኒ ማራ ፅዕር ነይረ። ፕላስ ተወሲኽዎ ሕጂ ካብ ብጣዕሚ ላዕሊ ማለት እዩ። ሕጂ እንታይ ኢኻ ትገብር? ንኣብነት ሲ ሓንቲ ደርፊ ምስ ሰማዕካ ሕጂ ገለ ትልውጠላ ኢኻ፣ ኢምፕሮቫይዝ ገለ ትገብሮ ኣብቲ ዝሪኦ ዝነበርኩ ማለት እዩ። ወይ ገሊኡ ናይ ባዕሉ ትካቦ ልክዕ ከምቲ ሶም ዝሃርሞ ኢኻ ሃሪምካዮ ማለት እዩ፣ ከም ዝረኣኽዎ ማለት እዩ። ገሊኡ ከዓ ባዕልኻ ኢምፕሮቫይዝ ዝገበርካዮም ነገራት ከ ኣለዉ። ሕጂ ገለ እስከ ከምኡ ኢምፕሮቫይዝ ዝገበርካያ ወይ ሓንቲ ደርፊ ተነጊረካ ሕጂ ንኣብነት ሲ ባዕልኻስ ከምኡ ትቕይራ ትኽእል ዶ? ሕጂ ንኣብነት ናይ ኣብርሃም ኣፈወርቂ ገለ ስማዕ እንተ ዝብለካ፣ እዛ ፍቕረይ ንዕፅን ኢልክ ስምዕኒ ገለ፣ ሕጅስ ከምቲ እሱ ዝሃርማ ብጊታር ገለ ኣምሲልካ ገለ ክትሃርማ ትኽእል ዶ? ካልእ እዩ ሳሚ ሓወይ። ኩሉ ግዜ ክትዳለወሉ እኒ ፅቡቕ። ዝገርም እዩ ህወዋይ ዘይድቅሶ ለይቲ ዝንክብል መዓልቲ ዘይቋጻጽሮ ውሽጢ። ኣቲ መንጎ ህወዋይ ሙሉእ ሓሳባተይ ናትኪ ጉዳይ ጸብለል እናበለ ሽግር ከምቲ ቆላሕታኺ ከምቲ ፍሽኽታኺ ምሳይ ምስ ነብስኺ ናጻ ከምቲ ቆላሕታኺ ከምቲ ፍሽኽታኺ ምሳይ ምስ ነብስኺ ናጻ ኹኒ። ብጣዕሚ ብጣዕሚ ጥዑም ደርፊ። ንድሕሪት መሊስካና። ቀደም ኣብ ኤሪ ቲቪ ድምፃዊ ነብሲ ይምሓር ድምፃዊ ኣብርሃም ኣፈወርቂ ክደርፋ ከሎ ገለ ብጊታር፣ ዳርጋ ጊታር ንሰምዕ ከም ዘለና እዩ ብዘይ ምግናን። ምሽ ኩሉ ነገር ገለ ክሪኦ ከለኹ ሲ ማራ ኬፍ ኣሎ። ሄኖክ ዓርከይ ብጣዕሚ ሳሚ ሓወይ፣ ቴንክ ዩ፣ ቴንክ ዩ። ፃብዕትኻ ይባረኻ ድዩ ዝበሃል? ቴንክ ዩ ሳሚ ሓወይ፣ ቴንክ ዩ። ኤኒዌይስ ብጣዕሚ ፅቡቅ። ኣብ ልምምድ ብዙሕ ግዜ ተጥፍእ ምዃንካ ገለ እዩ ዘርኢ። ገሊኡ ንሪኦ ከለና ምሽ ኣብቲ ክራር ዘለካ ፍቕርኻ የርኢ፣ ዋላ ኣብ ድምፅኻ እውን ምልከት ከም ዘለውን ንሪኦ ኣለና ገለ። ካብ ሰማዕኾ ሕክያ ገለ ነይሩ፣ ከምዚ በረኻ ገለ ከድካ እንዳኸረርካ ኣብ ሙድ ኣቲኻ ገለ ነዊሕ ሰዓታት ገለ ገለ ክትብል ከለኻ ገለ ሲ ገለ ሰባት ሲ እንታይ ይመስሎም ነይረ መሲልካ? ብሰማዕኾ ዕላል እንዲ ሄኖካ ደኣ ከይዳቶ እንድያ ዝወዲ ገለ መለ ገይሎም ሲ ይሓሚኻ ነይሮም ገለ ሰሚዐ እሞ በፂሓትካ ድያ እዛ ሕክያ? እዋ፣ ከመይ ማለት ከይዳቶ? ኬራቶስ ከምዚ ምሽ ኣብ በረኻ ክትደርፍ ገለ ምሽ ርኢኻ ገለ ኬራቶ ገለስ ዝብሉ ነይሮም ኢሎምስ ሪሰርች ዝገብር ነይረ፣ መፅናዕቲ እናገበርኩ ከለኹ ገለስ ከምኡ ሰሚዐ በፃሕትካን ማለት እዩ። ተጋጊኻ ሳማሕ ቅሬታ። ኖ፣ ከመይ ማለት ሲ ከይዳቶ ተፀሊሉ ገለ ማለት እንድያ ትኸውን ደላ። ማለት እዩ። ሰሚዐያ እንደ እዚኣ ብመፅናዕቲ እንዲ ከምኡስ ይብለኻ ነይሮም እንዲያ ታታ ይበሃል። ሳማሕ ወይ እዚኣ ካበይ ኣምፂኻያ? ኤኒወይ ሳማሕ ወይ ሓቅኻ ኢኻ። ኣብ ፕሮቫ በረኻ እንዳደረፍኩ ከለኹ ኣብቲ ገዛትና ሕጂ ውፅእ ኢልካ በቲ ዲጋ ገለ ሳማሕ ወይ ኣብኡ ኣለዋ ካብ ድርፎ ተኻርየን ገለ ዝቕመጣ። ሕጂ እታ ጓል ሃንደበት ኣነ ብኡ በቃ ዓው ኢለ ግዕር ድምፀይ የውፅእ በቃ ገለ ሽዑ ናብ ክራር ይምለስ ኣቃኒ ኣቢለ እስከዚኣ ገለ ገለ ደርፍ በቃ እንታይ እሞ ደይደርፍ ሓንሳእ ገለ ናይ ድምፂ ዝወርሙ ኣብ ገብር ገለ ገለ ብዙሕ ድምፅታት ገለ ሕጂ ኣይረኣኽዋን ኣነ ብኡ ኮፍ ኢላ ፀኒሓ በታሕቲ ገለስ ክሸይ እንድያ ገለ ፀኒሓ ኣልዒላ እዚ ቁምሽጣ ገለ ክስታይ ገይራ ገለስ ትሃድም ገለ ከም ገለ ክብል ሪኣ ኢላ ገለስ ሃዲማ ዳጉየት ከይዳ። ሓንቲ ባነ ክስታይ ጥራይ እንታይ ደኣ ገለ ኢለስ ምሽ ጥምት ተብሎ ሰብ ከምዚ ሞር ገለ ኣቕሊብካ ገለ ክስታይ ኣይኮነ ጥምት ኣይለስ ኣኹላ ኣይተገደስኩላን ኢለ ደርፍ ገለ ሕሙም እንዲ መፂኒ ኣብቲ ገዛ ኣትያ ኣነ ዳሕሪ የሰምዖ ኣለኹ እዚ ሕሙም እንዲ መፂኒ እቲ ሕሙም በዚ ድምፁ ኩሉ ግዜ ከምዚ ድገብር ገለ ምሽ መን ገለ ከምዚ ከምዚ ሕጂ ከምዚ ዝበልኩኻ ገለ እቲ ለሃጃ ኣሎ እቲ ናይ ትግረ ገለ እየን ላኪን ሕሙም ኣብዚ መፂኒ ገለ ገለ ትብላ ንኣዲኣ እዋ ሽንጉርዋ ኣወዳደር ተወዳዲረ ሄኖግ እንዲ መፂ ከምዚ ገለ እዚ ወድ ገዛትና በዚ ደሎ ከምዚ ገለ ተባሂሉ ትፀንሕ እሳ ኣብቲ ጎረቤት ቡን ክሰቲ ገለ ትኸይድ እያ መን እዚ በዚ ትደርፍ ሕሙም ደይኮነን ኣነ ደኣ ሕሙም መፂኒ ኢለ እንደ ሃዲመ ብቀዳማይ እንዳሸንኩ ኩላ እዛ ሰብ ግደፎ ዳሕሪኦም ልዕሉ እንደለዎ ገለ መታት ከምዚ ኢላ ገለ ብዛዕባኻ ከምዚ ገይራ ዋ እንታይ ዘረባ ኣለኻ ገለ። ዋላ ካልኦት ሰባት ግን ከምኡ ምሽ ኣብቲ ገዛውቲ በይንኻ ከይድካ ትሃርም ሙሉእ መዓልቲ ትውዕል ገለስ በቃ ብጥዕናስ ዝመስሎም ዝነበሩ ሰባት ግን ኣይነበሩን። ሓቂ ነው? ትኽክል፣ ፅቡቅ ኣላ። ካብኣ ክሃድም ገለ ኢለ እንዲ ሓሲበ ነይረ ግን ፅቡቅ ኣላ ሓቂ ዘረባ። ከምኡ ፅልዋስ ነይሩ እዩ። ኣጋጢሚ ወላ ሰብኣይ እውን ብኡ ኣብዑር ገለ እንዳ ሒዙ ክወፍር ገለሲ ደርፍ ነይረና ከም ዝብለካ ኣለኹ ገለ ደርፍ ገለ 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 እቲ ድምፂ እንታይ እዩ ንዕኦም ዝስምዖም ገለ ገርመኒ እዩ። ይቀያየር ስለ ዝኾንኩ ሕጂስ ንዓይ ኖርማል ገለ ዘብሎ ዘለኹ እምበር ንዕኦም ኣሰንባዲ ክኸውን ይኽእል። በትሪ ሒዙ ዳጉየ መፂ ሰብኣይ። እንታይ እዩ ዝገብር ኣሎ? ዳጉየ መፂ ገለስ ካበይ ጎቦ ድዩ ፊት ናተይ ከይትግረም እርኢ ኣለኹ ፊት ናተይ ሲ ጎቦስ ኣብዑር እርኢ ኣለኹ ሰብኣይ ከዓ እርኢ ኣለኹ። ካብኡ እንዳጎየ መፂኡ ገለ ብለካ ዳላህለ ገለስ ሂታ ወደይ ደሓን ዲኻ ኣታ ደሓን ዲኻ ገለ ኢልኒ ዋ ንኻ ሰንቢለ ገለ መንጎ የደርፍ ዘለኹ ኣታ ገለ ኢልኒ በቲ በትሪ ገይሩ ሕቆይ ሪፀ ገለ ምሽ ኣብ ስምዒት እየ ገለ ፀኒሐ ገለስ ዋ ሰንቢለ ከምዚ ገለ ኢለስ ሃያ ደሓን ዲኹም ገለ ኢለዮ ዋ እንታይ ደሓን ዲኻ ደኣ እዚ ኩሉ እንታይ ኮንካ ኣለኻ ገለ ኢልኒ እንታይ ኢለ ክምልሰሉ እሞ ኣነ ደረፍ እየ ኣለኹ ዋ ደሓን ኣለኻ ጥዕናኻ ኣይሓመምካን በዚ ኣውያት ገለ እዚ ድምፅኻ ሰሚዐ ዳጒኹ መፅየ ኣብቲ ስግር እየ ኣለኹ ትሪኦ ኣለኻ ገለ ኢልኒ ዋ እሰርሕ እንደ ኣለኹ ከምዚ ደኣ እንታይ ስራሕ ኣሎ እንታ ወደይ ደርፊ እንደ ዝሰርሕ ኣለኹ ኣያ ሓቅኹም ኢኹም ገለ ኢለዮ ዋ ኢሉ ነታ በትሪ ከምዚ ኣግብር ቢሉ በል ዝወደይ ሕራይ ምሕረት ኣውርደልካ ምሕረት ኣውርደልካ ዝወደይ ኣምላኽካ ሓግዝካ ገለ ኢሉኒ ወሪዱ ትኺዱ ከይዱ ኣሜን ኢለዮ ተኺለ ስራሕ ቀፂለ። ብራቮ። ኣዝያ ደገረመትኒ ናይ ኣብ እዋን ልምምድ ዘጋጠመካ ነገር ከ ኣሎ? እንዳሃረምካ ከለኻ ካብ ምሒር ስምዒት ገለ ሓንሳብ ጭሩ ኣብ ናይ ክራርካ ከም ዝዓለበት ገለ ኣዕሊልካ ኣለኻ። ኣብ እግርኻ ግን ተመን ጸኒሑ። ትኽክል። እንታይ ከመይ ነይራ እታ ኣጋጣሚ ሽዑ እንታይ ጌርካ ማለት እዩ? ደሰንብድ እዩ ብጣዕሚ። ይደርፍ፣ እንዳደረፍኩ ከለኹ ሕጂ ብጣዕሚ እየ ድወፅእ የለኹን። በዚ ሰብ እንታይ ይመፅእ፣ በዚ ድምፅታት እንታይ ኣሎ፣ በዚ ወላ ፅዋዕ ንገለ ወላ ሓንቲ በቃ ስቕ ኢለ ኣብ ስራሕ እየ እንዳደረፍኩ ከለኹ ሕጂስ ጨራሩ ኣዕዋፍ ገለ ስርኢ ኣለኹ ገለ። ብፍልይቲ መፅያ ሓንቲ ገለስ ከምዚኣ ኢለ እንዳደረፍኩ ከለኹ ብለካስ ኣብዚ ዓሊባ። ገብ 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 ገለ ኢላስ ሰንቢደ። እታ ደርፊ ኣይቋረፅኩዋን። ሕጂ ሪከርድ እየ ዝገብር ነይረ ሞባይለይ። ኣይቋረፅኩዋን ገለ። እዋ፣ ከይተዓልበኒ ገለ ከዓ ምሽ ከምዚ ገለስ ሽሻይ እዩ። ገለ ከዓ ብውሽጥኻ ከዓ ክሳይ ትገብሮ። ኢለ ቀፂለ። ጭጭጭ ገለ ኢላስ ናብዚ ትነጥር፣ ናብዚ ትመፅእ፣ ናብዚ ትነጥር ገለ። ማይ ጋድ። ሓሪኣትለይ ከይዳ ሽዑ። ሽሻይ ዋላ ትኸውን። ሽሻይ። ብድሕሪኣ ሳብ ትኸውን ዓባያ ኣብ መፅያትኒ ሽሻይ ሲ። ብድሕሪኣ ትኸውን ከዓ ናብ ሽንግርዋ ተዋዲድካ ትኸውን። ሳላ ማስ ፋሊ፣ ፅቡቅ ፋሊ ገለ እዩ ዝበሃል። ሕጂ ደስ ኢልና ከማን ማስ ድሓር እየ ገለስ። ባእ፣ ታዛ ጭሩስ ገለ ኢለ ብዙሕ ክስታይ ኣይገበርኩን ገለ። ድርዝ ድርዝ ኣቢለ ገለስ። ምዃን ሽሻይ ክኸውን ይኽእል እኳ። ገለ ኢለ ሽዑ ሓሲበ ገለ። በርከ መፅያ እውን ኣብ ክራረይ ክትዓልብ ገለሲ። ማዕረ ክንደይ ክሳብ ክንዱ ሕጂ ናይ ፈጣሪ ገለ እየ ድብሎ ኣነ። ተመን ከዓ ኣብ እግረይ። ማይ ጋድ። ናቱ ከዓ ግረፎ ሰንቢደ እየ ሓቂ ዘረባ ተመን። ማት ገዛትና በረኻ ገለ እዩ፣ ኩሉ ትፈልጦ ኢኻ ገለ፣ ዕቢና እዩ ገለ። ግን ሰንቢደ፣ ናቱስ ሰንቢደ ከም ገለ ኮይነ። እደርፍ ገለ ብለካ ገለ፣ ሕጂ እቲ ኮፍ ድብለሉ ከምዚ ናይ እዚ፣ ምሻሎ እዚ ናይ ተረብረበ እምኒ። እወ፣ ተረብረበ ዛላ ዛላ ዝኾነ። ኮፍ ኢለ እደርፍ። ዋ። ድሓር ሽዑስ ከምዚ ኣብ ገለ፣ ኣብ መንጎ ብሪጅ ገለ፣ ገለ ርእይቶ በልኩስ ተመን። ነቒፀ ጸፍተር ኣለኹ ከምዚኣ ኢለ። ቁም ነገር እብለካ ኣለኹ፣ ሕጂ ክስእሎ ከለኹ። እወ፣ ገለ ኢለ ነታ ክራር ኣቋሪፀ እያ ከምዚኣ ኢለ። ገለ መልሓሱ ገለ ክስታይ ይገብር። ኦ ማይ ጋድ። ሕጂ እንስሳታት ብጣዕሚ ሙዚቃ ዝተማቑሩ እዮም። ወላ ነብሪ ገለ፣ ነብሪ ጎልጎል ገለ ወርድ ይበሃል፣ ሻምብቆ ክሰምዕ ከሎ ገለ። ክሰምዕ ከሎ። ኣነ ርእየ ብዓይነይ ናይዞም እንስሳታት ገሪምኒ። ተረኣኹስ ኣብኡ ደጥ ኢሉ። እዋ። ዝኾነ ሽግር ወላ ሓንቲ ብለካ ኣለኹ፣ ነብሰይ ቀስ ኢለ ከምዚኣ ኢለ ተሲኤ። በቃ ክነኽሰኒ ጥራይ ኢለ በቃ ግረፎ ርሂፀ። ነታ ክራረይ ኣቐምጥ ኣቢለ ነብሰይ ተሲኤ። ክሃርሞ እምኒ ገለ ገይረ። ልክዕ እብለካ ኣለኹ፣ ወላ ድይነኽሰኒ ወይ ገለ ደኣ። ክሳብ ድትስኣነ፣ ክሳብ ክራረይ ክሳብ ድገብራ ርእይኒ፣ ሙዚቃ እዩ ጠፊእዎ መስለንስ፣ ርእሱ ሽዑ ከምዚ ክገብር ጀሚሩ። ገለ ቢሉስ ሸሎኽሎኽሎኽ ኢሉ ተመሊሱስ ጣዕ፣ እታ ጉድጓድ ኣትዩ። ማይ ጋድ። ከመይ ገይረ ተመሊሰ ኣብኣ ክሰርሕ? በርከት ተመን ኣብኣ ክመፃኒ ከምዚኣ እንዳሰራሕኹ በዚኣ እንድሕር ጣዕ ኢሉ ደይብንስ እንታይ ክገብር እየ? እታ ቦታ ሕጂ ንዓኣ ገዲፈ ኣብ ካልእ ቀይረ ማለት እዩ። እምበር ከምዚ ናይ ውሽጥኻ በቃ ከምዚ ብተመን ተዳህደስ ብልሕፂ ተዳህለ ገለ ይበሃል ምሻሉ ናይ ኣቦታትና ምስላ። ተመን ሰንበደ በቃ እንዳኸድኩ ከለኹ ዋላ ሳዕሪ ተጠቢኑ ገለ እብል። ይኸይድ ገለ። ሕጂ ተመን ብጣዕሚ እየ ክፈርሖ መዓት እየ። ናይ ብሓቂ። ዘረባ። ኩላትና ብዛዕባ ተመን ትመፅኻ ዘረባ ቡል፣ ዋላ እቲ ዕላል ክሰምዖ ከለኻስ የሰንብድ እዩ ምሻሎ። እንታይ ሪኣክሽን ገይሩ ኸውን ገለ ኢኻ ትብል? ኣውደ ኣመት ነይሩ፣ ስጋ ገለ ሓሪድና ገለ ጉዚና ጌርና ሓንቲ ዓባይ ላም። ኦኬ። ምስ ደመይ ምስ ገለ መሊአ ይብለካ ኣለኹ። እታ ናይ ጥቡሐት ምሻላ ሳጥዕምጥዕም ብልዕ ኣቢለ ኣብኡ ከለኹ ኖርማል በቃ ከይደ ደሓን ክመፅእ ኣንታ ንዓባ ተሓፀብ ገለ እንዳበሉ ንገዛ ክራርያ ኣልዒለ ምስ ደመይ ከይደ በረኻ። በረኻ ከይደ ደርፍ ገለ መለ ገለስ ሸይን ኢለ ሸይን ኢለ ተኸራር ኣቐሚጠያ ከይደ ሸይነ ኣብ ወላ እንዳሸንኩ ሕጂ ኣብ ሓሳብ ኣቱ ገለ ገለ ዜማ ግጥሚ ገለ ገለ ትወፅእ ናትካ ምፅእ ኢለ ወዳዲአ ገለስ ርእይቶ በልኳስ ክራረይ ደየላ ፀኒሓ። ሰንቢደ ተጠመትኩ ተጠመትኩ ኣበይ ፀኒሓትኒ? ኣብቲ ስግር ገለስ ኣብ ትሕቲ ገረብ ኮይኑስ ከልቢ ሒዝዋ ገለስ ናይቲ ደም ገለ እኳ እዩ ናይቲ ክልሕሳ። እዎ፣ ክሳብ ስምብራት ገለ እዩ ወፂዋ ገለ። በቃ ተሴራ ገለ ፀኒሓትኒ። ንዓ ላሓሰ ገለ ኢዱ በዚ ኣትዩ ስልክታት ተባታቲኹ እዚኣ ሞሊቓ ገለ ፀኒሓትኒ። ካልእ ቦክስ እያ ነይራ እታ ክራር። እዎ ንዓ ውፃእ ዳጉየኹ ሕለፍ። ብጣዕሚ ኣገራሚ እዩ። ከምዚ እባ ኮይኑ ሄኖክ ከምዚ ኮይኑ ገለ ዝብሉ ዝነበሩ ሰባት ኣብ ሽንግርዋ ምስ ረኣዩኻ ዓንቢብካ ብቕዓትካ ኣንፀባሪቕካ ብደያኑ ከዓ ፅቡቕ ምስጋናን ክብርን ረኺብካ ኣብ ስነ ጥበብ ዓቢ ተራ ትፃወት ዘለኻ ሰብ ኢኻ። ውህብቶ ናይ ስነ ጥበብ ዘለካ ሰብ ተባሂልካ ገለ ተጠቒስካ። Thank you so much. ገለ እቶም ዝሓምዩ ዝነበሩ ኸ እንታይ ይበሉ ሽዑ? ምስ ተመለስካ ካብ ሽንግርዋ ኣብ ቴሌቪዥን ተራኢኻ ከመይ ነይሩ እቲ ነፀብራቕ ወይ እቲ ፊድባክ? እዋ መዓት፣ ወላ ኣነ ከማን ገሪምኒ፣ ኣንታ ክሳብ ክንድኡ ድየ ደኣ ገለ ኢለ። እምባ ሕጂስ ሓደ እንታይ ኢልኒ፣ ጻማኻ ረኺብካ ኢልኒ። ኣነ ኸ ጽቤካ ነይረ ኢልኒ። ደስ ዝበለ ዘረባ። ኣብ ሽንግርዋ ርእየካ ኢልኒ ክደርፍ። ደርፊ እውን ሓንቲ ሰሪሓ ከለኻ ኢልኒ። ተመለስ እባ ትብል ከም ሰሚዐ ኣስተማቒረ እያ ጥዑም ገላ ገለ ኢልኒ። ንዕባ ብጽባ ንዕባ ኣሎ ምስ ምጽባ ዝሓለፈ ዘክሪ ልኡሉፍና ምልሲ ንዕባ ንዕባየ ብጽባ ንዕባ። ሕጂ ናትካ ስራሕ ብቀረባ ኣከታተሎ እየ። ናይ ቢንያም ግርማይ እውን ሰሪሕኻ። መጸውዒ ስድራ ሪሱሙ ዝወጠራ ባንዴራ ኣንዳንበልበለ ኣብ በሪኽ ዝሕኮራ። ምስ ካልኣይካ ገለ ኢልኒ። 20 ሰነ ሰሪሕካ ገለ ኢሉ ኩሉ ተሰራሕኩን ስራሓት ገለሲ። እወ፣ ቴንኪዩ ገለ ኢለዮ። ብጣዕሚ ኣነስ ብቐረባ ከምዚ ኣድናቂ ናትካ ገለ ኢልኒ። ኩሉ ስራሓትካ ገለ እከታተሎ እየ። በቲ በረኻ ንመፂና ርእየካ ተዛሪበካ ኣይፈልጥን ኢልኒ። ትም ኢለ ይኸይድ ኢልኒ። ኣብ ስራሕ ኢኻ ዘለኻ ኢልኒ። ሓደ ዕላማ እዩ እዚ ኢልኒ። ብጣዕሚ። መምህር እኮ እዩ። ገሪምን ድሓር ሌላ ጌርና ኣሕዋት ኮይንና ሕጂ ገለ ብጣዕሚ ደስ ኢልኒ። ፊሊሞን እዩ ዝበሃል። ኣይርስዓን እዛ ዘረባ። ቀጻሊ ትመላለሰኒ ርእሰይ። ስለዚ ሕጂ ዕላማ ስለ ደለና ኣነ ክበጽሖ ደሊ ኣለኒ። ብጣዕሚ ሕልሚ ኣለኒ። ብጣዕሚ። ስለዚ ሕጂ ሰብ በዚ እንታይ ከምዚ ኢልኒ ገለገለ ክሰምዑ እየ ከምዚ ኢለ ሽዑ ግን ስኢለ ስራሕ ይቕጽል ሓንቲ። እሱ እዩ እቲ ኣብ መወዳእታ እቲ ዘረባ ዋላ ትሕቶ ደምጻኾ ብዕላማ እዩ። ሰባት ኣብ ገለ ፍሉይ ነገር ክንሰርሕ ክንጅምር ከለና ሰባት ኣይፈትዉን እዮም። ብዙሕ ግዜ ኮምፎርት ዞን ናይቲ ኣብቲ ዝለመድዎ ወይ ሓደ ሰብሲ ኣብቲ ዝለመዶ ክጸንሕ ገለ ጥራይ እዩ ዝደሊ ዝበዝሕ እዋን። እንድሕር ሓደ ካብቲ ዝተለምደ ዞን ኤርያ ወይ ከባቢ እንድሕር ፍልይ ዝበለ ምንቅስቃሳት ክገብር ጀሚሩ ወይ ፍልይ ዝበለ ስራሓት ዝሰርሕ ኣለዎ ገለ መጀመርታ ኣብቲ ሕብረተሰብ ፍጹም ክቕበል ኣይክእልን። ካልእ ትርጉም እውን ክወሃቦ ይኽእል እዩ። ከም ዝበልኩ ከዓ ዝወዲ ከይዳቶ ብዙሓት ሰባት እውን እኮ ነዚ ምስ ሰምዑ ኣንታ ተጸሊልካ ዲኻ ኣንታ ዓቢድካ ዲኻ ገለ ተባሂሎም ሲ ካብቲ ናይ ብሓቂ ናይ ሞያ ነገር እውን ዝማሕደጉ ወይ ርሕቕ ዝበሉ ሰባት ክህልዉ ይኽእሉ እዮም። በዚ ኣጋጣሚ እዚ ንዓኻ ከድንቐካ ደስ ብለኒ። ምኽንያቱ ነቲ ብድሆ ኣብ ከባቢኻ ዝዕለ ዝነበረ ብመሳርሕትኻ ወይ ብዝተፈላለየ ምሽ ከም ዝበልካና ኣብ በረኻ ከድካ ክትለማመድ ሙሉእ መዓልቲ እሞ ከዓ ስልጠና ሒዝካ ከድካ ገለ ነዚ በዲህካ ሰብ እንዳሓመየካ ናቱ እዝኒ ከይገበርካ እንስሳ ዋላ ተጓዳእቲ እንስሳ ከማን በዓል ተመን ከይተረፈ ኣብ ጥቓኻ እንዳሃለዉ ነቲ ሞያ ከይቋረፅካ ስጋብ ሕጂ ትቐፅሎን ኣብ ከምዚ ደረጃ ተብፅሖ ምህላውካንሲ በዚ ኣጋጣሚ እዚ ከመስግነካን ከድንቐካን ደስ ይብለኒ። ኣጆኻ ቀፅሎ፣ ኣብ ጎንኻ ኣለና ንሕና ከዓ ማለት እዩ። ክቡራት ተኸታተልቲ እዚ መደብ እዚ ስኮፕ ሳሚ ዕላል ምስ ሄኖክ ፍጹም ገና ኣይጀመርናዮን ዘለና ክቕፅል እዩ። ነዚ መደብ እዚ እንዳረኣና ድማ ከምቲ ንቡር ሼር፣ ሳብስክራይብ ኤንድ ላይክ ምግባር ኣይንሕማቕ። ነዛ መደብ ነዛ ቻነል ነተባብዓያ። ከምቲ ቃል ኣቲናልኩም ዝነበርና ብሉፅ መደብ ሒዝናልኩም ክንመፅእ ኢና ኢልና ነርና። ሓደ ብሉፅ ስነ ጥበበኛ ከዓ ሒዝናልኩም መፂና ኣለና። ውልዶ ስነ ጥበበኛ እዩ፣ ክተባባዕ ዘለዎ እዩ። ብዓብዩ እዛ ቻነልና እውን ክተባባዕ ዘለዋ እያ። ምክንያቱ ከምዚ ዓይነት ዝተፈለዩ ፕሮግራማት ሒዝና ክንመፅእ መዲብና ስለ ዘለና ማለት። ስለዚ ኮመንት፣ ሼር፣ ሳብስክራይብ ኣይንረስዕ። መደብና ግን ቀጻሊ እዩ ዘሎ። ሰሪሕካ ጽዒርካ ኦፍ ኮርስ ሕጂ ስጋብ ሕጂ ኣብ ሽንግርዋ ኢና ርኢናካ እና ከምቲ ዝበልካዮ ከዓ ደርፍታት ኣዳሊኻ ኣለኻ። ዳሕራይ ክመፅን ስለ ዝኾንኩ ኢና እንደተንከፍኮን። ሕጂ እንታይ ይስማዓካ? ንኣብነት ሲ ደያኑ ዋላ ኣብ ሽንግርዋ ብሉፅ ብቕዓት ጥበብ ኣለካ ገለ ክብልካ ከለዉ ኦኬ በቃ በፂሐ እቲ መድረኽ ዲኻ ኢልካ ዋላስ ሓላፍነት ተሰሚዕኒ እውን ኢልካ ነርካ እንዲኻ ዓንቶ ዋላስ ካልእ መድረኽ ክፈጥር እየ ወይ ካልእ ነገር ክገብር ኢልካ ኢኻ ትሓስብ ሕጂ? ኣማሓወይ እዋ ኖ ኖ እምበር ደይተበገስኩ ኣይጀመርኩም። ኣይጀመርካ እንደላ። ወላ ሓንቲ ወላ ሓንቲ። ከምዚ ካብ ባሕሪ ብጭልፋ ገለ በሃል ምሽ እታ ማንካ ሽኮር ምሽ ኣላ ንእሽተይ ኣዴታትና ለለላ ናታስ ርብዒ ናታ እየ ዘለኹ። በቃ ከምዚኣ ትንከፍ ኣልካስ እታ ጥብ ትብል። ብሕጂ ገለ ነዊሕ ብዙሕ ኣስካላ ኣለኒ፣ ሓንቲ እያ ከምዚኣ እግረይ ደይባ ኣላ ማለት እዩ። ስለዚ ሕጂስ ሓላፍነት ተሰክመኒ እምበር ብጣዕሚ እቲ ናይ ኩሉ ሽንጉራ በዓል ባርናባስ ዝበሉኒ ገለ ኣይደቅሰንን እዩ። ካልኣይ ከዓ ከምዚ በቃ ፍሉይ ክሰርሕ ኣለኒ ገለ እዩ ሕልምታት ናተይ። በፂሐዮ ደኣ ዋእ እዚኣ ደኣ ሳማ ሓወይ ንግደፋ በፂሐዮ ክብል ኣይክእልን እየ። ማሲ ገና ኣይተበገስኩን ኣይጀመርኩን። ሕጂ ፍሉይ ነገር ከ ኣሎ ዝረኣኽዎ፣ ንኣብነት ብጀካ ብግርፊትን ነቲ ስልኪ እንዳሃረምካ ትገብሮን ከበሮ ኣብ ተጠቂምካ ገለ ትደርፎ ዓይነት ኣደራርፋ ገለ ከ ኣሎ ዝተዓዘብክዎ። ገለ ተተስማዓና ወይ ተተርእየና እሞ። ክርስዓክን ኢለ ብዙሕ ተጋዲለ ምዃን ኣብኒ ፍጹም ተሓሊለ ምስ መን ገዲፍክኒ ምስ ሰብ ዶ ምስ እምኒ ስለምንታይ ትብሊ ንዓይ ይጥዓመኒ ተሪፈ ንበይነይ ኣብ ሳሕታ ቁሪ ደሃይኪ ስደድ ተስፋ ትኾነኒ ተስፋ ትኾነኒ ምስ መን ገዲፍክኒ ምስ ሰብ ዶ ምስ እምኒ ስለምንታይ ትብሊ ንዓይ ይጥዓመኒ ክሳዓክን ኢለ ብዙሕ ተጋዲለ ምዃን ኣብኒ ፍጹም ተሓሊለ ተሪፈ ንበይነይ ኣብ ሳሕታ ቁሪ ደሃይ ክስደዲ ተስፋ ትኾንኒ ተስፋ ትኾንኒ። ይመስል። ዋው። ሳሚቶ ሓወይ። እኔ ማይ ጋድ ብጣዕሚ በላ ማራ ዘገርም ነገር ኣብዚ እንታይ እዩ፣ መብዛሕትኡ ግዜ ዕላል ትሰምዕ ዶ? ደቂ ኣንስትዮ እየን ኣብ ሓደ እዋን ክልተ ነገር ክገብራ ዝኽእላ እምበር ደቂ ተባዕትዮስ ኣብ ሓደ እዋን ክልተ ነገር ክገብሩ ኣይክእሉን እዮም። ንኣብነት ብሕክያ ሰሚዕካ ትፈልጥ ዶ? ከምዚ ሓንቲ ጓል ኣንስተይቲ ሓፍትና ወይ ኣዴና ወይ በዓልቲ ቤትና ወለ ተሪኢኻያ ሲ በዚ እንዳወቐጠት በዚ ኸዓ ክተሸርፍ ትኽእል እያ። ከምዚ ኣብ ሓደ ሰዓት ክልተ ነገር ክገብራ ክእላ ደቂ ኣንስትዮ ገለ ዝበሃል ሓቂ ኣሎ። ኣብዚ ኸዓ ሰለስተ ነገር ገለ ኢኻ ብሓንሳብ ትገብር ዘለኻ። ከመይ ጌርካ እዚ ምልከት እዚ ንባዕሉ ክንደይ ግዜ ወሲድልካ ነዚ ክትገብር? እዛ ከበሮ ክኽእላ ሓቂ ዘረባ ሳማ ሓወይ ግዜ በሊዓትለይ ብጣዕሚ። ብርካ ኣፍካ ትቢትሲ ሪትም ግዜ ሒዝካስ በዚ እንዳሃረምካ በዚ ከዓ ሙዚቃ ክትፃወት ኢኻ። በዚ ከዓ ትገርፍ ኢኻ። ከበሮ በዚ ሒዝካ በዚ ከዓ ሙዚቃ ክትፃወት እየ። በዚ ከዓ ክትፃወት እየ፣ ክደርፍ እየ። ሕጂ ንኩሉ ገለ ግዜ በሊዕለይ ብጣዕሚ ገለ። ብጣዕሚ። ግን ብምንታይ በቃ ከምኡ ፍሉይ ገለ ስለ ዝሓስብ ገለ ሳማ ሓወይ በቃ ፍሉይ ሒዘ ክመፅእ ኣለኒ ወይ ፍሉይ ክገብር ኣለኒ ስለ ዝሓስብ ገለ ክኽእሎ ኣለኒ ገለ ኢለ። ብጣዕሚ። ከምዚ ናይ ኢንተርናሽናል ዝበልኩኻ ገለ ኢንተርናሽናል ፃዓዱ ገለ ሕጂ እከታተሎም እየ፣ እንታይ ጊታር እንታይ ሒዞም መፁ እንታይ ይገብሩ ገለ ወላ ቮካል እንታይ ዓይነት ስራሓት ዝሰርሑ ኣለዉ ገለ ብዓቕሚ ገለ ንእሽተይ ይከታተል እየ ገለ። ካብኡ ተበጊሰስ ክራርና ከ ከመይ ክትከይድ ኣለዋ እታ ባህላዊት ክራርና ኢለ ሕጂ ኣይድቅሰላን እየ። ዋላ እቲ ክራርካ እውን ኣቃውምኡ ናይ ቦክስ ክራር እዩ ዘሎ። እወ፣ ክልተ ጀክ ገለ እያ ትወስድ። ብጣዕሚ ዝገርም። ብፅፍርኻ ኢኻ ትሃርም። ፅቡቅ ኣሎ ኣፅፋርካ ማሲ ክሳብ ክንዶ ወይስ ምሻ ኣለዎ ቫይታሚን ዲ ገለ ዝብሎ ወይ ፍሬንች ዲ ገለ ዝብሎ ደቂ ኣንስትዮ ከምኡ ትብሎ ከይደ ኢኻ መትረሪ ንዓይ ዋላ ምሓሸኒ፣ ንዓይ ምሓሸኒ ሳሚ ሓወይ፣ ንዓይ ደስ፣ ምሓሸኒ። ብኸመይ እዩ ተሪሩ እቲ ወይ ሰባብሮ ክኸውን እዩ፣ ኦፍ ኮርስ። ሓቅኻ ሳሚ ሓወይ፣ እንታይ እስከ ከምዚ ኣይ ንዓይ ይርድኣኒ፣ ለሚድዎ ድዩ ኮይኑ? ተሪሩ እዩ። እዎ፣ ብጣዕሚ እዩ ኣዳፕት ተሪር ገይሩ። ገለ። ሓንሳእ ሕጂ ክስታይ እንዳገበርኩ ዋላ ከምዚ ቃዕ ገለ ብለካ ገለ ምሽ? ስበር፣ ኦ። ጫፍ ገለ ብጣዕሚ እየ ጥንቀቐለን ዘን ፅፍሪ። ኦ። ሕጂ ኣብ ጫፍ ገለ ከም ገለ ክገብር ዋላ ድኾነ ከተልዕል ገለ ቃዕ ገለ ኦ። ትብል። ኣስፋልካ እውን ንውሕ ድበለ ነገር ርኢ ኣለኹ ኣብዚ ናይ ቅድሚት፣ ኦ። ኦ። እዚ ሲ ንውሕ ድበለ እዩ። ናተይ? እዎ፣ እዎ። ብጣዕሚ ኣብዚ ገለ ይበፅሕ ነይሩ፣ ነዊሕ ነይሩ ብጣዕሚ ሳሚ ሓወይ። ኦ። ሕጂ እንታይ ክገብር ጀሚረ? ክፅረፍ ጀሚረ ወደይ። ኦ። በርከ ነዊሕ ዓመታት ገለ ፅፍረይ ኣብዚ ይበፅሕ ነይሩ። ሓንቲ ሰበይቲ እንታይ ኢላትኒ ኣብ መርዓ? ክትበልዕ። ኦ፣ ድርፍ ኣቢለ ውድእ ኣቢለስ ንዓስ ከዚ ወደይ ጥዑም ቃና ገለ ኢላ ስዒማትኒ። ዋ፣ ቴንክ ዩ ማማ፣ ቀኒለይ ገለ ኢለያ። ንፉዕ ዝወደይ ኣብ ናይ ጓለይ ክፅውዓካ እያ ገለ ኢላትኒ። ኦ። ሃራይ፣ ሃራይ ማማ፣ ፀገም የለን፣ ደሓን ገለ ኢለያ። ሕጂ ናተይ ከኹልሰካ እያ ኢላትኒ። ኣኾሊሳትኒ። ንዓሞ ክፈል ኢላ፣ ዘይሓሰብኩ ኮፍ ኢለ። እዋ። ንእሽተይ ክትበልዕ ኢኻ ካብዚኣ ምሳና። ኦይ፣ ክበልዕ እንደ ፀኒሐ ማማ፣ ኖ፣ ኖ፣ እዋ። ኮፍ በል፣ ብላዕ ንእሽተይ፣ ንዓይ ደስ ክብለኒ ክንዕለልካ ኢላትኒ። ኦይ፣ ሃራይ ገለ ኢለ። ተባሪኸ የበልዕ። እንዳበላዕኹስ፣ ዋ፣ ኣታ እንታይ ዳይ ፅፍርኻ? ገለ ትብለኒ ሃንደበት። ኦ። እዋ፣ ተሰኪፈ። ኦ፣ ፅፍረይ ደኣ ከምኡ እዩ ማማ፣ እ? ከምኡ እዩ ማማ። ዋ፣ ናይተን ደቅና እንዳፀላእናስ እንታይ ኮነካ እስኻ ደኣ ከምዚ ክስታይ ጌርካ ገለ ትብለኒ። ዋ፣ ሰርሓሉ እየ ማማ። ዋ፣ ብፅፍሪ ዝስራሕ ደኣ እንታይ ኣሎ የስራሕ ደኣ? ኦ። ሰበይቲ ደኣ ትቆያቆ እንዲ ሃንደበት ደኣ ክስታይ ጌራት እንዳ ከመይ ደኣ እዛ ኦ። ሕጂ ንኸምኡ ክትሓተኒ ድያ ወላ ገለ ኢለኖ ገለ። ፅፍርኻሲ ሕጂ እንደ ኣስተውዒለልካ ኢላትኒ። ሕጂ ማሲ ንምንታይ ኢኻ ንዊሕኻዮ? ወዲ ነውሪ እንድዩ ዝወደይ። ኦ። ወዲ እሞ ኸዓ ብየማን ኢድካ ኣብዚ ገለ ሓንቲ እሞ ኸዓ ኣብ የማን ኢድካ ስለ ዝኾነ ኸዓ ኣብ የማን በቲ ኢደ፣ እዎ፣ እዩ እሱ ገለ እዩ ክርእየካ ሕጂ ይትስእዎ። እዋ ማማ ሙዚቃ ሰርሓሉ እየ፣ ከምዚ ትርእያ እንደለኻ እንደርፍ ኣለኹ ገለ ብፅፍረይ ከዓ ጥቀም እየ ገለ ኢለ እያ። እዋይ ዝወደ ኦ። በል፣ ተኽኢልካ ተሰደድካዮ ፅቡቕ እዩ። ብኻልእ ደይትገብር እንታይ ገዲሽካ ፅፍርኻ ገለሲ ነውሪ ኢኻ፣ ፅፍርስ ነውሪ ኢላትኒ። ኦ። ሓረ ማማ ኢለ እያ። ኦ። ኣዕሊልና ሽዑ ብዙሕ ተቢልና ቴሌፎን ተለዋዊጥና ገለ። ሕጂ ኣይርስዓን እየ ብፅፍርስ ክንደይ ግዜ ወላ ደቂ ኣንስትዮ ገለ። ኦ። እወ ዓይነይ፣ ኣታ ዓይነይ ርእዮ። ኦ። እወ ኣነ ርእዮ ፅፍሪ በጃኺ ገለ። ኦ። ሕጂ ኣነ ዋላ ሓንቲ ይስተውዕለለይ ነይሩ ኣለኹ ከይዲ ገለ። ሞባይል ገለ ስታይ ገይረ ገለ ሲለ ግጥሚ ገለ ስታይ ገይሩኒ። እዋ። እዋ ብራዘር ገለ ኢላትኒ እንታ ሓንቲ ሽዑ። እንታይ ደኣ ፅፍርኻ ደኣ? እወ፣ ሰርሓሉ እየ። ኦ፣ ወዲ ሓወቦይ። ወድን ፅፍርን ዘለዎ ከዓ ገለ። ኣይመለስኩን፣ ኣስቀጥ። ኦ። ስቕ ኢለ። እንታይ ሕጂስ ዲኻ ብዙሕ ትፍሕር ገለ ፅፍሪ ገለስ ይብላ። ብጣዕሚ እዩ። ክንደይ ስታይ መፂና ሓቂ ዘረባ። እዋ። ከምኡ የብል እቲ፣ እዚ እዩ ኸዓ ዋላ ንዓይ መሊሱ ዝገርመኒ ገለ፣ ምሻ ኣሎ፣ ብዙሕ በዚ ገለ ሰብ ከምዚ ክብለኒ እዩ ገለ ከይበልካ ግን ነቲ ሞያ ክሳብ ክንድኡ ትሰርሓሉ ምህላውካ ሓደ ዓብዪ ካልእ ምስክር እዩ ዝንባዕሉ ማለት እዩ። ካልእ ኣብዚ ተወሳኺ ክሓተካ ደሊ ሕቶ ኣሎ። ሸውዓተ ስልኪ ክራር ኣሎ። ክንደይ ቅኒት ኣሎ ኣብ ውሽጡ? ሕጂ ይፈላለዩ ዶ? እንታይ እንታይ ኢና ክንፈልዮም ከንኽእል? ሕጂ ክንደይ ከ ክትፃወት ትኽእል? በዚ እኳ ኣሎ ኣብሪሽ፣ ሙዚቀ ናይ ጊታር እዩ። ኣብ ኦ። ስራሕ ዋላ ብሓንሳእ ንሰርሕ ኢና መርዓ ኦ፣ ገለ። ኦ። ካብቶም ደድንቖም እዩ፣ ንፉዕ እዩ። ጽቡቅ። ሕጂ፣ ዝያዳ እሱ ክርድኦ ክእል እዩ ማለት እየ። ኦ፣ ብቐረባ። ብሓፈሻ ከዓ ኩላትና ብሓፈሻ ከዓ። ከዓ ደሓን፣ ኣረ፣ ቴንክ ዩ። ንኣብነት፣ ሳሚ ሓወይ፣ እዚኣ እታ ዝጸንሐት ናትና ክራር ሓሙሽተ ስልኪ እያ። ኦ። ወላ ከም ብልምዲ ጸኒሑ ሳቡ፣ ሳቢና፣ ኦ። ካቴድራለ። ኦ። ሕጂ ክትገብሮ ትኽእል ኢኻ ዝኾነ። ኦ። ሳማ ሓወይከ እህ። ገለ። ኦ። ሓንቲ ቅኒት እዚኣ ሕጂ፣ ሜጀር እያ እዚኣ ሕጂ። ኦ። ክቕይር እየ። ኦኬ። እዚ ኸዓ ካልእ ቅኒት። ካልእ ቅኒት እዩ። ካልእ ቅኒት። ኦ። እዚ ኸዓ ካልእ ቅኒት እዩ። ኦኬ። ስለዚ ሕጂ ክንደይ ሜጀር ዝፃወት ስልኪ ኣነ? ከይቀየርካ ሕጂ ንኣብነት በዛ ዘላታ እወ። ክንደይ ሜጀር ክትፃወት ትኽእል፣ ክንደይ ከይቀየርኩ ኦ፣ ኦ። ስልኪ ከይጠወቑ? ኦ፣ ኦ። ኦኬ። ዋን፣ ቱ፣ ስሪ፣ ማይነር ኣሎ። እስከ፣ ኦ። እንዳደረፍኩ ኣስማዕካ ከይብለና ጽቡቅ፣ ገለ እስከ፣ ኦ፣ ንኣብነት። ንኣብነት ሕጂ፣ ኦ። ኣብ ህይወተይ መሰነይታ ፍቕራ እንታይ ሕጂ? ክቕይር እየ። ኣሃ። ሓሳብ ናይ ልበይ ተዝሰምረለይ ወሙቐትኩ ገዛውትና ደቂ ዓደይ ኣይንፍለየና። ካብ ሕማመይ ቁሩብ ተሓሸኒ፣ ካብ ሕማመይ ቁሩብ ተሓሸኒ፣ በቲ ጸበል ጌርኪ ዳስስኒ፣ በቲ ጸበል ጌርኪ ዳስስኒ። ናተይ እዚኣ። በቃ ኮይንኪ ድዩ ጥራስ ኣቕቢስኪ። ማይነር። እዚኣ ናተይ ዝሰራሕኳ እንድያ፣ ከለኹ ደሓን ከብደካ ኢለ እየ። ሕጂ ስልኪ ተቐይረ ካልእ ማለት እዩ። እወ። ብሕፅር ዝበለ ሳሚቶ ሓወይ ዶ ረ ሚ ፋ ሶል ላ ሲ ዶ እወ። ዝበሃሉ፣ እቶም ስኬላት ሜጀራት ንብሎም እወ። ዳፍረስኩ ፃወቶም እየ። ገሊኦም ከም ዝደርኣኹኻ ከይፈረሱ ከለዉ ገሊኦም ከዓ ኣፍሪስካ ከዓ ትፃወቶም። ኣፍሪስስ ብሓፂሩስ ኩለን እተን ሜጀራት ፃወተ። ሜጀር ሕጂ ኣየናይ እዩ? ማይነር፣ ማይነር ርዱእ እዩ። እወ። ሜጀር ሓደ ኣሎ ኣብዚ። እወ። ኣብዚ ክልተ፣ ሰለስተ። እንድሕር ጠውየ ሜጀር ብዙሕ ከምፅእ እየ። ኦኬ። እንድሕር ጠውየ ከዓ ስኬላት ከዓ ከምፅእ እየ። ስለዚ ሕጂ ዝተፈላለየ ቅኒታት ኣብ ሸውዓተ ስልኪ እታ ኪቦርድ ዶ ረ ሚ ፋ ሶል ላ ሲ ዶ ንብሎም ብክራር ኣነ ፃወተ እየ ሕጂ ማለት እቲ ኣምባሰል ዝበሃል ኣየናይ እዩ? እቲ እስከ ፅቡቅ ካብኡ ርአዮ። ኣምባሰል ዝበሃል ንኣብነት፣ ናትና እዩ። ከምዚ ወትካቦ ብጣዕሚ እየ ደድንቆ በዚ ኣጋጣሚ። ገሊፅዎ ነይሩ ኣብ ዝሓለፈ ቅድም ኢንተርቪው ገይሩ ነይሩ ሲ ኣብ ኢትዮጵያስ እንታይ ኢሎ ከም ናትና ገለ ገይሮም የቕርብዎም ኢልካ። ነቲ ናትና ስኬል ገለ እኳ እዩ። ኬፍ ዳሃበትን ዘረባ ብልክዕ ወላ ዝሰማዕኽዎ ኣሎ ከማን ጀስት ናትና እዩ ሓቂ ትኽክል። ደሓን ከምዚ ንኣብነት ደሓን ከርእየካ። ጃሊባይ ወብሊት ጃሊባይ ጃሊባይ ማሻ ጃሊባይ ናናይ ነቢ ታባት እንዳበራ ናናይ ነቢ ታባት እንዳበራ ጃሊባይ ማሻ ጃሊባይ ጃሊባይ ወብሊት ጃሊባይ ናናይ ነቢ ታባት እንዳበራ ናናይ ነቢ ታባት እንዳበራ። ናትና እዩ እዚ። ብጣዕሚ ሕዳር ብናትና ስኬል እዩ እዚ። ስለዚ ሕጂ በዚ ኸ ንኣብነት ብቋንቋ ትግርኛ ክንደርፍ ንኽእል ዶ? የስ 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 ኣሎ። ወላ ናይ ብርሃም ሕጂ ኦኬ፣ ንኣብነት ናብኡ እዩ ድነጥር ካብቲ ሜጀር። እስከ ኣሃ እቲ ዓንቶ እስከ ከይዓበስካ ከዓ ምእንቲ እቲ ሰብ ከዓ ክሰምዖ ስለ ዘለዎ። ኣምባሰል እዚ ሕጂ ናትና እዩ ማለት ሲ ከምዚ ብዙሕ ክንሰርሓሉ ንኽእል ኢና። ኣብ ዝሓለፉ ብዙሓት ጠቒሶም እዮም እቶም ዓበይቲ ገለ። ሕጂ እንድሕር ርኢኻዮ ኣብ ኩሉ ክኣቱ ትኽእል እዩ። ብኡስ ብዙሕ ስራሕ ክሰርሕ ትኽእል ኢኻ። ተመሳሳልነት ነንእሽተይ ናይ ስልኪ ኣለዎ። ማይነር ከዓ እዚ እዩ። ኣሎ ብዙሕ ሳማ ሕጂ ብማይነር ከ እንታይ ክትገብር ትኽእል ማለት ሲ? ደርፍታት። ደርፍታት ንኣብነት። ማይነር ደኣ ናይ ማይነር ዝድረፍ ደርፊ ንኣብነት ሕጂ ቀጽላ በላ። ማሪኹኒ ጠባያ። ቀጽላ። ምህረት እንዴ ሳማ ሓወይ፣ ምህረት እንዴ ነው። ቅኒት ሕጂ ክፍጠሩ ይኽእሉ ዶ? ኣብ ገለ ኣጋጣሚ ንኣብነት ወትካቦ እውን ከምኡ ኢሉ ነይሩ። እዚ ቅኒት ናተይ እዩ ገለ። ሕጂ ቅኒት ክፍጠሩ ይኽእሉ ዶ? እዚኦም ሕጂ ካብቶም ንቡር ናይ ኪቦርድ መፋትሕ ይወፁ ድዮም? ወይ ወፂኻ ዲኻ ካብኦም ስለ ዝትወፅእ ዲኻ ተፈጢሮም ወይ ፈጢረ እዮም ትብል ሲ ዋላስ ስለ ዘይተፈጥሩ ማለት ካብኦም ከለዉ ግን ገለ ዝኾነ ለውጢ ስለ ተምፃሉ ኢኻ ከምኡ ትብል? እዋ ሳሚ ሓወይ፣ ማለት ሲ ከምዚ ኣብቲ ስኬል እንድሕር መፂና ገለ ብጣዕሚ ከቢድ ገለ እዩ። ዝያዳ እቶም መምሃራን እቶም ብዕምቆት ኣፍልጦ ዘለዎም ክዛረብሉ ደስ ይብለኒ። ኣነ ከም ተምሃራይ ወሳዲ ስለ ዝኾንኩ ኩሉ ግዜ ተዓዛብን ወሳድን እየ። ሕጂ ግን ካብቲ ኣነ ዝበፃሕኽዎ ናይ ወትካቦ ኣልዒልካለይ ወትካቦ።